ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ተስፋ ገብር ድማ ሰናይ ክትኮኑ። ሎማዓንቲ ሓንቲ ኣዝያ ፍሊትን ኣገዳሲትን ዝበልኳ ቪድዮ ሒዘልኩም መፅእ ኣለኹ። ተስፋ ገብር ድማ ንዓኹም ክትጠቕመኩም። ከምቲ ወትሩ ኣነ ዝጥቀመሉ፣ ንዓይ ዝጠቐመኒ፣ ንዓይ ለውጢ ዝረኣኹሉ ምሳኹም ሸር ክገብር ኢለ እየ መፅእ ዘለኹ። ተስፋ ገብር ድማ ክትፈትውዎ። ሎማዓንቲ ብዛዕባ ኦሊቭ ኦይል ኢና ክንዘራረብ። ኦሊቭ ኦይል ነፍሲ ወከፍና ኣብ ገዛና ንጥቀመሉ ኢና፣ ንሳላጣ፣ ንኻልእ ካልእ መግብታት። ሎማዓንቲ ግን ካብኡ ኪንኡ ወፃኢ ንምንታይ ንምንታይ ይጠቕመና ኦሊቭ ኦይል? ሎማዓንቲ ብሪሰርች ዝተኻየደ ቪድዮ ሰሪሕናልኩም ኣለና። ቅድሚ ናብኡ ምኻደይ ግን ሓንቲ ዕላል ክዕለኩም እየ። ኣብ 2019 ንዶክተር ሮቤል ኪዳነ፣ እዚ ናይ ስነ ኣእምሮ ኣቦና ሓውና፣ ኣብ ሰሚናር ኣብ ዝገበሩሉ ምስ ጆርጅ ብዙሕ ዕላል ንዕልል ነርና ምስኡ። ገለ ካብተን ዕላላት ዘዕለለኒ ክልተ ነገር ክነግረኩም እየ። እቲ ሓንቲ ብዛዕባ መዓልታዊ ውዒ ማይ ትሰቲ እንድሕር ኮንካ እንታይ እንታይ ለውጥታት ትገብር ኣብ ኣካላትካ ይነግረኒ ነይሩ። እታ ካልኣይቲ ከዓ ኣጋጣሚ መግቢ ተኣዚዙስ ነቲ መግብስ ብኦሊቭ ኦይል ጌርክ ባስርሐለይ ገለ ኢልዋ ማለት እዩ። ሽዑ ገሪምና ኩላትና። ከምዚ ብዙሕ ግዜስ መግቢ ዋላ ከም ዝጥበስ ነገር እንድሕር ክትበልዕ ደሊኻስ ብጠስሚ ገለ እዩ ዝደሊ ሰብ። ንሱ ግን ኦሊቭ ኦይል ምስ በለስ ገሪምና። ኣነ ንምንታይ ዳ ኦሊቭ ኦይል መሪፅካ ኢለ ሓቲተዮ። ኦሊቭ ኦይል ኣዝዩ ፅቡቅ፣ ኣዝዩ ጥቕሚ ዘለዎ፣ ኣብ ኣካላትና ንጥዕናና እውን ኣገዳሲ እዩ። ወዛም ይገብሮ እዩ ነብስኻ ከይደርቕ ገለ ብለኒ ማለት እዩ። በቃ ገዛ ምስ ከድኩስ ክፍትና እየ ገለ ኢለ ኣጋጣሚ ጀሚረዮ፣ ኣቋሪፀዮ። ግን ሓቂ ምዝራብ ፅቡቅ እዩ፣ ምክንያቱ ከምዚ ዕረ ይጥዕመኒ ነይሩ ኣብ መልሓሰይ ስለ ዝገብሮ ነይረ። በዚኣ መዓልታዊ ክልተ ማንካ ይወስድ። ሓንቲ ንግሆ ኣብ ጥራይ ከብደይ፣ ምሸት ከዓ ኣብ ክድቅስ ቅድሚ ምድቃሰይ ይወስድ ነይረ። ድሓር ኣቋሪፀዮ፣ ብድሕሪኡ ግን ጀሚረዮ ማለት እዩ። ብዙሕ ብዛዕባኡ ምስ ረኣኹ፣ ምስ ኣንበብኩ ገለ ኣዝዩ ጠቓሚ፣ ንብዙሕ ሕማማት እውን ከም ዝከላኸል ፈሊጠ ማለት እዩ። ገለ ካብቲ ናይ ኦሊቭ ኦይል ጥቕምታት ካብቲ ዝረኣኹ፣ ኣብ ነብሰይ እውን ውፅኢ ዝረኣኹሉ፣ ፀጉረይ ምስ ላፀኽዎ ኣዝዩ ወዛም ኮይኑ፣ ኣዝዩ ከምዚ ምሻሎ ፋሕሻው ደይ ኮነ፣ ዋላ እቲ ቆርበተይ ዝስ ደይ ደርቕ እንታይ ድበሃል ኮይኑ ከምዚ ወዛማ ዓይነት ማለት እዩ። ዋላ ንቆርበትና ኣዝዩ ኣገዳሲ ምዃኑ፣ ኣዝዩ ፅቡቅ ምዃኑ ርእዮ ማለት እዩ። ከምዚ ደረቕ ኣይብልን እዩ። ዋላ ኣብ ቪንተር ግዜ ድዩ ኣብ ገለ ምስ ሎሽን ሓዋዊስና ዋላ ክንጥቀመሉ ንኽእል ኢና። ሎማዓንቲ ንውሕ ዝበለ ስፍሕ ዝበለ ብዛዕባ ኦሊቭ ኦይል ቪድዮ ሰሪሕናልኩም ኣለና። ኣብዛ ትቕፅል ቪድዮ እውን ተኸታተልኩም ነፍሲ ወከፍ መዓልቲ ክልተ ማንካ እንድሕር ወሲድና ክሳዕ ክንደይ ኣብ ኣካላትና ክንደይ ሕማማት ክፀዋርልና ይኽእል እዩ፣ ክንደይ ክንደይ ነገራት ከዓ ለውጥታት ክንገብር ምዃንና ኣነ ባዕለይ ጋራንቲ ኣትወልኩም ኣለኹ። ሰናይ ምክትታል ድማ ይግበረልኩም። ኦሊቭ ኦይል ካብ ካልኦት ዘይትታት ብምንታይ ይፍለ? ኣብ ጥራይ ከብድና ኣከታቲልና ንነዊሕ እዋን እንተወሲድናዮ ኸ እንታይን እንታይን ጥቕሚ ክንረክብ ንኽእል? ከምኡ እውን ብሓፈሻ ናይ ኦሊቭ ኦይል ጥቕምታት እንታይ እዮም ዝብል ኣብቲ ናይ ሎማዓንቲ ቪድዮ ክንርኢ ኢና። ቀዳማይ፣ ኣብ ኦሊቭ ኦይል ዝርከብ ኮምፓውንድ ወይ ከዓ ውሁድ ናይ ብሬን ካንሰር ወይ ከዓ ናይ ሓንጎል ካንሰር ከይሕዘካ ከም ዝከላኸል ኣብ ዩኒቨርሲቲ ኦፍ ኤድንበርግ ዝተገበረ መጽናዕቲ ይገልጾ። እቶም ሪሰርቸራት ናይ ሰብ ላይቭ ሴልስ ወይ ከዓ ህያው ዋህዮታት ተጠቒሞም ኣብ ኦሊቭ ኦይል ዝርከብ ፎሊክ ኣሲድ ካርሲኖጀኒክ ጂንስ ዝበሃሉ ናይ ሓንጎል ካንሰር መንቀሊ ዝኾኑ ዋህዮታት ናብ ሴልስ ኣትዮም ንከይባዝሑ ከም ዝገብር ይገልጽ። ኦሊቭ ኦይል ኣብ ኣካላትና ኣትዩ ካርሲኖጀኒክ ጂንስ ንከይፈጥር ዝከላኸል ሞለኪል ከም ዘመጽእ ድማ ይሕብር። ካልኣይ፣ ኦሊቭ ኦይል ሜሞሪ ማለት እውን ናይ ምዝካር ክእለትና ንከይጠፍእ ከምኡ እውን መብዛሕትኡ ግዜ ኣብ ዓበይቲ ሰባት ዝረአ ኣልዛይመርስ ዝበሃል ናይ ምርሳዕ ሕማም ንከይሕዘና ይገብር። ኦሊቭ ኦይል ኣብ ውሽጡ ፖሊፊኖል ዝበሃሉ ኣብ ሓንጎልና ዝፍጠሩ ፕሮቲን ፕሌግ ወይ ከዓ ናይ ፕሮቲን እክብካብ ቤታ ኦምኒሎይድ ዝበሃሉ ንኸይፈጥሩ ይከላኸል። እዚኦም ኣብ ርእስና እንዳተባዝሑ ድሕሪ ምጽናሕ ናይ ምርሳዕ ሕማም ወይ ከዓ ኣልዛይመርስ ንክሕዘና ይገብሩ። ስለዚ ኦሊቭ ኦይል ኣዘውቲርና ብምውሳድ ክንከላኸሎ ንኽእል ኢና። ሳልሳይ፣ ኦሊቭ ኦይል ብሓደ ናይ ሻሂ ማንካ ብምጥቃም ንግሆ ምሸትን ምስታይ ከምኡ እውን ኣብ ምግብና እንዳእተውና እንተተጠቐምናሉ ኣብ ውሽጡ ብዙሕ ኒውትረንት ስለ ዝሓዘ ጠቓሚ ይኸውን። ከምኡ እውን ኦሊቭ ኦይል ምግብታት ንምጥባስ ኮነ ንምብሳል ካልእ ዓይነት ዘይቲ ካብ እንጥቀም ኦሊቭ ኦይል እንተተጠቒምና ጽቡቕ ይመጽእ። ንምንታይ? ኦሊቭ ኦይል ከም ካልእ ዘይቲ ኣብ ሓዊ ብዙሕ ግዘ ክጸንሕ እንከሎ ኦክሲዳይዝድ ኣይከውንን። ምንም ናይ ስትራክቸር ወይ ከዓ ናይ ትሕዝቶ ለውጢ ኣየምጽእን እዩ። ካብዚ ሓሊፉ ኦሊቭ ኦይል ጽቡቕ ዝኾነሉ ምኽንያት ዝለዓለ ኣንቲኦክሲደንት ኣብ ውሽጡ ስለ ዝሓዘ እዩ። ኦሊቭ ኦይል ሃይ ስሞክ ቴምፕሬቸር ኣለዎ፣ ማለት ንኽረስን 210 ዲግሪ ሴልሲየስ ይወስደሉ። እዚ ካብቲ ናይ ምግቢ ዝበስለሉ ቴምፕሬቸር ማለት እውን 180 ዲግሪ ሴልሲየስ ዝለዓለ ስለ ዝኾነ ኦክሲዳይዝድ ናይ ምዃን ዓቕሙ ዝተሓተ እዩ። እሺ፣ ንመዓልቲ ክልተ ናይ ሻሂ ማንካ ኦሊቭ ኦይል እንድሕር ሰቲና እንታይ ይፍጠር? ብፍላይ ድማ ኣብ ጥራይ ከብድና እንተኾይኑ። ሃርት ዲዚዝ፣ ናይ ልቢ ሕማም ሒዙና ንከይንሳቐ ይከላኸለልና። ናይ ልቢ ሕማም ናይ ምሓዝ ዓቕሙ ብፍርቂ ይቕንሶ። ከመይ እንተኢልኩም፣ ሞኖሳቹሬትድ ፋቲ ኣሲድ ዝበዝሖ ስለ ዝኾነ እዩ። ካብዚ ብዝሓለፈ ፖሊፍኖልስ ዝበሃል ኢንፌክሽን ኣብ ሰውነትና ዝከላኸሉ እውን ኣብ ውሽጡ ዝሓዘ እዩ። ኦሊቭ ኦይል ካብዚ ሓሊፉ ስትሮክ ማለት እውን ብደም በዝሒ ዝመጽእ ሕማም ንኽከላኸለልና ይሕግዝ። ራብዓይ፣ ቨርጅን ኦሊቭ ኦይል ማለት እውን ምንም ዘይተሓወሰሉ ኦሊቭ ኦይል ኢር ኢንፌክሽን፣ ናይ እዝኒ ብከላ ንምድሓን ይጠቅም። ከም ኣንቲባዮቲክ ክንወስድ እንከለና ከጥቅዑና ዝኽእሉ ሳይድ ኢፌክትስ ወይ ድማ ጎናዊ ሳዕቤናት ኣየምጽአልናን እዩ። እንድሕር ደኣ ናይ እዝኒ ኢንፌክሽን ኣለኩም ኮይኑ ናይ ጋርሊክ ኦይል ማለት እውን ናይ ጻዕዳ ሽንጉርቲ ዘይቲ ጠብታ ምስ 5 ሚሊ ሊትር ኦሊቭ ኦይል ብምሕዋስ ኣብ እዝንና ጠብ ብምባል ኢንፌክሽን ክንከላኸል ንኽእል ኢና። እዚ እቶም ዝጠቕሙና ባክቴርያ ብምሕላው ነቶም ጎዳእቲ ዝበሃሉ ባክቴርያታት ድማ ብምጥፋእ ካብ ኢንፌክሽን ይከላኸለልና። ሓምሻይ፣ ስቶማክ ካንሰር፣ ናይ ከብዲ ካንሰር። ኣብ ኦሊቭ ኦይል ብበዝሒ ዝርከብ ፖሊፍኖል ዝበሃል ኮምፓውንድ ከም ኣንቲባክቴርያ ኮይኑ ንሸሞንተ ስትሬንስ ወይ ከዓ ንሸሞንተ ዓይነታት ባክቴርያ ንምውጋድ የገልግል። ብኣንቲባዮቲክ መድሓኒት ክውገዱ ዘይኽእሉ ሰለስተ ናይ ባክቴርያ ዓይነታት እውን ብኣብ ቨርጅን ኦሊቭ ኦይል ዝርከብ ፖሊፍኖል ክጠፍእ ይኽእል እዩ። እዚ መጽናዕቲ ኦሊቭ ኦይል ንስቶማክ ካንሰር ንምድሓን እውን ክንጥቀመሉ ከም እንኽእል ንምግንዛብ በሪ ከፊቱ እዩ። ኣብ ቀረባ እዋን ዝተረኸበ መጽናዕቲ ከም ዝገልጾ ድማ ኦሊቭ ኦይል ኣብ ደምና ዝርከብ ኮሌስትሮልን ናይ ሽኮር መጠንን ከም ዝቕንስ ይገልጽ። ካብዚ ብዝሓለፈ ኦሊቭ ኦይል ኦሜጋ 3 ኣብ ውሽጡ ዝሓዘ እዩ። እዚ ድማ ጸጉርና ንምዕንጋል ወይ ከዓ ኖሪሽ ንምግባርን ቆርበትና ብሩህ ንኽገብርን ይሕግዝ። ሎማዓንቲ ካብቶም ብዙሓት ናይ ኦሊቭ ኦይል ጥቕምታት ቅንጭብ ኣቢልና ርኢና ኣለና። ንስኹም ከ ተኸታተልትና ብዛዕባ ኦሊቭ ኦይል ካሊእ ረብሓ ትፈልጡ ዶ? ኣብቲ ኮመንት ሴክሽን ኣፍልጡና። በቲ ሎማዓንቲ ዘቕረብናልኩም ትሕዝቶ ዓጊብኩምን ተሓጒስኩምን ከም እትኾኑ ተስፋ እንዳገበርኩ፣ ምናልባት ንኻልእ ክሕግዝ ስለ ዝኽእል ሼር ግበርዎ። ክፋል ናይዚ ቤተሰብ ንምዃን ድማ ሰብስክራይብ ግበሩ። ከም ናይ ሎማዓንቲ ዝበሉ መምሀርትን ሃነጽትን ዝኾኑ ዛዕባታት ሒዝና ክንመጽእ ኢና። ናይ ሎማዓንቲ ትሕዝቶና በዚ ወዲእና ኣለና። ቀጻሊ ብኻልእ ኣርእስቲ ክሳብ ንራኸብ ሰናይ ቅንያት። Thank you for watching.